السلام تنا تقبلوا فنونا مكسالة ركبوا زخبركم تعزبتنا خميت وعلو نلوم قدام حدا اللكاتيت نفرق معلتن فرعان ستلالوا هقراون زينات حيزنا لكم قريبنا لنا زينا زغروا لكم خالد محمد برهان نمكتتالكم بخبرنا عدمكو بقندار الساد زينا خفلم مينيستر حرشا ناكل تشعن عسران 4 نطفتات نمقمقامن وطن كل تشعن عسران 5 مسألة زعلمة آخبا أكايدوم ماكلاي بايتو هاجراو محبر حربنياتات سنكلان كوينات إيرترا عامتها نطفتات محبر قمقيمو كنا ودا بيتات همامته جنفر زوبا سمينا وقيح بحري أبنا أفاتو آنيعوم بريزيدنت ترامب قبل علقتاو في الرياض كندا مكسيكون أسران حموشن ميتاويت كرات كم زوسنة أفنيتو إسرائيل من قصاص حماس نيراب عيزوريا من لوات وصوراتها كايدوم أوروبا وحبرتها بالعلو روسيا نزلت بغزل القراتات كم تقاومو هنغاري حلبيرا زرزر زينا مينيستر حرشا ناكل تشعن عسران 4 نطفتات نمقمقامن وطن كل تشعن عسران 5 مسألة زعلمة أخيبا بسمرا كايدو هزبا وركبات نايت مينيستر زلاخو زينا وتصابالو فورتونا عندهم كتورويا منستر حرشا ناكلتشن عسران 4 نطفتات زوباتات كفلتاتن جنافرن نمقمقام كمون صلاتاو وطن كلتشن عسران 5 مسألة زعلمة أخيبا كاب عسران 9 كساب 31 طريا بسمرا قانيعوم أبتوكلت مشارخة المعات ونسترخبوا لأخيبام سالاز نبره طور كراماتنا وهود سراحن كاب استحرسة لعلي 414 شي هكتار تراتات لعلي 38 شي هكتار نايقب أزرقتي أستاسوسا شي هكتار التسافح دما أكال كم التزرقة مهرت دما مستنايز حلف عمت بمن تتصار ناي 238 ميتاويت عبيت كم زمسقبة تقليتهم نلمعات أحملتن فرتاتن بزملكت كاب أستات 4800 هكتار لعلى 67 شح تون فراتات كاب لعلى 14 هكتار دما لعلى 282 شح تون أحملتي كم التارخ بابريهم لمعات طبعا بسنك واحد مقبل انسسان نمقبل انسسا زخون وحس مريتن قسقاس كم زي مزقبام أبقرب نقاقحون بتمصاصالي بزح سراح كم زدلق حبر كله مهرت معارقنا مسناي زحلف حمشت عمتات بمنة تتعر وسخ كم زرايا تتغيسوم بمسرة زغاربة طبطابات أبوتا حرشان ماي كوعتاتن بدمر أب أسطات 53 شي هكتار حدش نتفتات معقاب حمدن ماين أب 6 شي هكتار دما تقانا خم تخايدم أب رأس زي لعل 1 مليون متر كوبو حدش تكترتات كم تسرحن أسطات 100 شي متر كوبو كم تتقنن كمون 24 متأنن أس ديقاتات كزاز ما خلوام 22 ديقاتات أم مسرح كم زركبات حبيروم تعنا انسسان محاس بستخايدة تعري نلعل 1 مليون طريت كتابت كم التوهبة متن حمامات موتن انسسات الدماء ازي تحط من باروخ قلت كله امت امدر بدان قرب النمو قططر اب 770 شح هكتار دهساس كم التقبرم اب لعل 34 شح هكتار زي صفحات مريد دماء قططراو سرحات كم التسلاسلة تفليتهم أبز أخيبا ننتفتات أقولقلوت حقاقاتن قططرن حرشاو مرمر لاباراتور تعنا انسسان بغلن من محدارن فاينانسن أقولقلوت حقن أوديتن استراتيجياو سرعة حبريتا حرشا من معبال عغم سب كوم أون قوسقواسن حبريتان زقلت سبطاباتون قريبوم تساتفت دما زسرح زلو حرشاو تحت أرطتات بفلاي دما ديقاتات بقب أبلع معات كوعلن أبركتو أخ قمقمن وننت جرادين بتصحايو تعات نخلمعو أدلا يدقف كقبر اللوم بخنا دحرة مهرتن موقادة بعتوب كسرح بهريو أقباب حرشا خدفعلو مفردور هو قادنا خطابابع أب إنساتات زقبر مرمراو سرحات كحيل زبلن كالئن رئيتوتاتن لبواتاتنا أغريبوم أب تاقات أمي أمعوات نقصن ربحن كأطوع حرشا قولح أبركتون زقبرو 100 كيلاتاتن أو هات سرحن كمون زوباتاتن نقص زوباتاتن شلمات تعديلوم بز مسرت بدرجة هجر زوبا ماكل قداميتين بدرجة نقص زوباتات دما نقص زوبا بريخ قداموت بمخان تشليمان منيستر عرفاي نبرها أبز اسمعوا مزاز مقالة
ጸብጸባት 2024 ተዓቀንትን ኣብ ውጽኢት ዘተኮሩን ኮይኖም መቕራቦም ብምምጓስ ሸቶ ውሕሱን መኣዛውን መግቢ ንኹሉ ኣብ ኩሉ ንምዕዋት ኣበርክቶኑ ዝገበሩ ድሕሪ ምምስጋን ኣብ 2025 መደብ ንኡስን ርቡሕን ቀጽዖ ሕርሻ ምስ ምርባሕ ደርሁን ምስራሕ ጋብላዊ ኦፎታትን ተሳኒዩ ክትግበር ተላብዮም ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ብ31 ጥሪ ኣብ ኣስመራ ኣብ ዝገበሮ ኣኼባ ዓመታዊ ንጥፈታት ማሕበር ገምጊሙ ወኪል ኤሪና ዮናታን ይዕብዮን ዘዳለዎ ጸብጻብ ኤፍሬም ግደ ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ትማሊ 31 ጥሪ ኣብ ኣስመራ ኣብ ዝገበሮ ኣኼባ ዓመታዊ ንጥፈታት ማሕበር ገምጊሞም ኣብታ ኣኼባ ማሕበር ዘካየዶም ንጥፈታት ብመንጽር ዝነበረ ውጥን ቁጠባዊ ዓቕሚ ስንኩላን ንምሕያል ኣብ ዝተሰላሰለ መደባት ዝነበረ ተራ መሻርክቲ ከምኡውን ስንኩላን ኩናት ብመደብ ርእሰ ምርኮሳ መነባብሮኦም ንምምሕያሽ ዝተሳለጠ ዕማም ዘንጸባርቕ ጸብጻባት ቀሪቦም ብዘይካዚ ማሕበር ቁጠባዊ ዕቤት ኣባላቱን ምርጋጽ ዝወደቦ ስልጠናታትን ውጽኢቱን ብሕርሻ ምርባሕ ጥሪትን ንህብን ከምኡውን ንግድ ባዮጋዝን ካልእን ዝተጠያሱ ስንኩላን ኣብ ናብሮኦም ዘርኣይዎም ምምሕያሽ ዝምልከት መብርሂ ተዋሂቦም ማሕበር ንኣባላት ንዘርሓዎ ናይ ልቕሕ ዕድልን ገስጋሱን ብዝምልከት ኣብ ዘቐርበ ጸብጻብ ኣብ 2024 ን334 ስንኩላን ንስራሕ መበገሲ ዝኾኖም ብድምር ልዕሊ 6 ሚልዮንን 300,000 ናቕፋ ልቓሕ ከም ተዓደለ ካብኡ ድማ 19.7 ሚእታዊ ጥራይ ተመላሲ ከም ዝኾነ ተገሊጾም ሓላፊ ክፍሊ ውዳብን ሓበሬታን ኣቶ መሐመድ ኑር እድሪስ ኣብ ዘስምዖ ቃል ኣባላት ነብሶም ንኽእሉን ጉባእ ኣተኣላልያን ክንክንን ንኽረኽቡን ዘተባብዕ ስራሕ ከም ተሰላሰለ ብምጥቃስ እቲ ዕማም ቀጻሊ ስለ ዝኾነ ኩላቶም ኣካላት መንግስትን ናይ ስራሕ መሻርክትን ኣበርክቶኦም ክዕዙ ጸዊዖም ኣባላት ማእከላይ ባይቶ ኣብ መወዳእታ ብ19 ሕዳር 2022 ብመስዋዕትን ዝተፈለየ ኣብ ቦምበር ሃገራዊ ማሕበር ሓርበኛታት ስንኩላን ኩናት ንዝነበረ መምህር ገብረ ብርሃን ኢያሱ ዝትክእ ንምምራጽ ኣብ ዘካየድዎ ምርጫ ብመሰረት ቅዋም ማሕበር ኣቶ ፍስሓየ ተስፋ ሚካኤል ብምሉእ ድምፂ ተመሪጾም ኣብ መወዳእታ ኣበርክቶ መሻርክቲ ምዕባይ ሓደስተ ኣባላት ንምውዳብ ጎስጓስ ምክያድ ምወላ ዝርከበሉ ፕሮጀክትታት ምትግባር ማሕበር ብቁጠባ ነፍሱን ክእል ዝሕግዝ ንጥፈታት ምክያድ ከምኡን ንኡስ ጨናፍርን ጉጅለታትን ስንኩላን ምሕያልን ኣበርክቶአንን ምዕዛዝ ካብ ቀንዲ መደባት 2025 ከም ዝኾነ ተገሊጾም ቅነ ውዳቤታት ሃማመት ዞባ ሰሜናዊ ቀይሕ ባሕሪ ንቕሓትን ውዳበን መንእሰይ ወሕስ ልምዓትን መኸተን ብዝብል ቴማ ካብ 28 ክሳዕ 30 ጥሪ ኣብ ናቕፋ ብኽብ ዝበለ ስነስርዓት ተቓኒዑ ነትቅነ ብወግዒ ዝኸፈቶ ኣዛዚ ተዋርወረ እዚ ብርጋዴር ጀነራል ሓድሽ ኤፍሬም ኣብ ዘስምዖ ቃል ነትቅነ ኣብ ታሪኻዊት ናቕፋ ምክያዱ ፍሉይ ትርጉምን ድምቀትን ከም ዘለዎ ብምጥቃስ ኤርትራ ብዘላቶ ተስፉ መድረኽ ዝበፅሐት ሳላ ውፊዕዮ መንስያት ስለ ዝኾነ ኣብ ምንቃሕ ሓድሽ ወለዶን ምዕቃብ ክብርታትን ዓፀፋ ክስራሕ ተላብዩ ሓላፊ ፖለቲካን ውዳብን ናይቲ ጨንፈር መንእሰይ ሱሌማን ዩሱፍ ድማ ኣብቲ ቅነ ኣስታት 350 መንስያት ዝተሳተፎ ኣብ ምኽስኳስ ባህልን ክብርታትን ምስራቅ ታሪኽን መንነትን ድርኺት ዝፈጥር ባህላዊ መሰናድኦታት ምህዞን ሰንዓን ከምኡን ትምህርታውን ስፖርታውን መደባት ከም ዝቐረበ ገሊጹ ኣምሓዳር ንኡስ ዞባ ናቕፋ ኣቶ ያዕቆብ ኢድሪስ ብግዲኡ መንግስቲ ኣብ መንእስያት ንዝገብሮ ዘለዎ ፍሪ ብምጥቃስ ምምሕዳር ንኡስ ዞባ ናቕፋ ካብኡ ዝሕተት ኣበርክቶ ክገብር ዘለዎ ድልውነት ኣረጋጊጹ ኣቦ ወንበር ሃማመት ኣቶ ሳልሕ ኣሕመድ ዲን ከዓ ነቲ ኣብ ናቕፋ ዝተሓልመ መጻኢ ዝርዩን ዘተግብሩን እዞም ናይ ሎሚ ህፃናት ስለ ዝኾኑ ውፅኢት ናይ ተቕነ ውዳቤታት ብግቡእ ክግምገምን ኣብ መጻኢ ብዝሓየለ ንምክያዱ ክስራሕን ብምዝኽኻር ነትቕነ ንምዕዋቱ ንዝፀዓሩ ኣመስጊኑ ኣብ መወዳእታ ንዕውታት ሽልማት ክዕደል እንከሎ ንኡስ ዞባ ባፅዕ ብኩል ውድድራት ጎብለል ብምዃን ተሸሊማ እዚ ከምዚ ኢሉ እንከሎ ተሳተፍቲ ናይ ተቕነ ናብ ታሪኻዊ ድፍዓት ደንደን ዑደት ፈጺሞም بمخنيات صنبل مبل 35 عمد زخر سرحيت فنقل زودب مبل 26 اهغرا وددر فرق ماراثون مبرق افريقيا زمت عربي شمون تلكاتيد اباصع ككاد مخانو كوميشنر ባህልን ስፖርትን አምባሳደር ዘመደ ተክለ ማዕከናት ዜና ኣብዛሃቦ ጋዜጣዊ መግለጽ ሓቢሮም ኣብዚ ብአህጉራዊ ማሕበር አትሌቲክስ አፍልጦ ዘሎ አህጉራዊ ውድድር ካብ ጎረቤት ሃገራት ኬንያ ኡጋንዳን ደቡብ ሱዳንን ካብ ውሽጢ ሃገር ከዓ ካብ ዞባታት ደቡብ ማእከል ጋሽባርካ
ሰሜናዊ ቀይሕ ባሕርን ከምኡውን ካብ ክለብ ደንደን ናይ ሚኒስትሪ ምክልኻልን ብውልቂ ዝወዳደሩ ኣትሌታትን ከም ዝሳተፉ ኣምባሳደር ዘመደ ወሲኹ ገሊጹ ኣብ ትዕለት ብተወሳኺ ናይ ሓባር ጉያ ደቂ ኣንስትዮ ኣትሌታት ዝሳተፍኦ ናይ 10 ኪሎ ሜትር ውድድር ከምኡውን 5 ኪሎ ሜትር ዝሽፍን ናይ ፓራ ኦሎምፒክ ኣትሌታት ቅድድም ክካየድ እዩ ኣብ 2017 ኣህጉራዊ መለክዕ ዝረኸበ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ዝሓለፈ ዓመት ንመበል 25 ግዚኡ ኣብ ዝተኻየደሉ ኣትሌት ክለብ ዞባ ደቡብ ሳምሶን ኣማረ ከም ዝተዓወተሉ ዝዝከር እዩ ናይዚ ኣህጉራዊ ውድድር ዝበለጸ ግዜ ኣትሌት ኣሮን ክፍለ ናይ ክለብ ዞባ ማእከል ኣብ 2019 ዘመዝገቦ 61 ደቂቕን 1 ካልኢትን 8 ንኡስ ካልኢትን እዩ ኣብ ትካላት ወሃብቲ ኣገልግሎት ዝስቀል ኣሳእል ንባህልን ክብርታትን ህዝብና ዘንጸባርቕ ክኸውን ምሕጽንታ ቀሪቡ ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ ኣብ ትካላት ወሃብቲ ኣገልግሎት ዝስቀል ኣሳእል ንባህሊ ታሪኽን ክብርታትን ህዝቢ ኤርትራ ዘንጸባርቕ ክኸውን ብኣተኩሮ ክስራሕሉ ተገልገልቲ ተማሕጺኖም ኣብ ሃገርና ብፍላይ ብብዝሒ ታሪኽ ዘሎ ስእልታት ይኹን ታሪኽ ዘሎ ቦታታት ስለ ዘሎ ኣብ ወሃብቲ ኣገልግሎት ኣብቲ ውሽጢ ዓዲ ዘሎ ሰብ ይኹን ካብ ደገ ዝመጽእ ሰብ ስለ ዝግልገለሉ ነቲ ናትና ባህልን ልምድን ኣብ ርእሲኡኻ ነቲ ዘለና ቅርሳዊ ዝኾነ ቦታታት ዝውክል ስእልታት ተስቀል ዝያዳ ነቲ ዘተጋልጋላይሲ ፍልጠትን ዕጋበት ናይቲ ዝግልገለሉ ዘሎ ምረኻበይ ባህሊ ንዓና ዝመስል ንዓና ታሪኽ ዝገልጽ ስእሊ እዚ ባህላዊ ሃብቲ ሃገርና እዩ ስእሊ እዚ ሓደ ኣመታዊ ወደ ሃገር እዩ ስእሊ እዚ ታሪኽ ናይ ሃገር ዝሓዙ እዮም ኢሉ ተተበይሉ እትበጽሓውን ደስ ብሎ ሃገራዊ ባህሊ ዝውክል ነገራት ተኾነ ዝያዳ ተመራጺ እዩ ምክንያቱ እቲ ሃገራዊ ክብርታትና ዝሕሉ ስእልታት ብዙሕ ኣሎ ካልእ እዚ ባህላዊ ድበሃል ነገራት ኣሎ ንሕና ብብሄራት ሃብታማት ኢና ዝተፈላለዩ ብሄራት ኣሎ ነዚ ብሄራት ዝውክል ኣብ ዝተፈላለዩ መናድቕ ብዓለባ ድዩ ብስእሊ ድዩ ብፍሬም ጌርካ ድዩ ስእሊ ምቕራብ ኣብ ዝኾነ ካፌ ወይ እንዳ ሻሂ ኣብ ዝኾነ መዘናግዒ ዝኾነ ማእከላት ክግበር ዝያዳ ዝሓየለ ኮይኑ ስምዓኒ ጽቡቕ ኮይኑ ስምዓኒ ርኢቶኦም ኤሪና ዝሃቡ ተገልገልቲ እተን ትካላት ጎኒ ጎኒ እቲ ዝህቦ ኣገልግሎት ንኤርትራውነት ዝውክል ኣሳእል ምስ ሰቕላ ድርብ ረብሓ ስለ ዘለዎ ክፍሊ ቱሪዝም ዓብዪ ቆላሕታ ሂቡ ክነጥፈሉ ኣተሓሳሲቦም ቀዳማይ ነገር እቲ ሰብ ኣሚኑሉ እቲ ናትና ዘኹርዕ ባህሊ ይኹን ቅርሲ ከም ዘለና ኣሚኑ ክገብሮ ክብገስ ኣለዎ ኣብ ርእሲኻ ኣብ ክፍሊ ቱሪዝም ብጣዕሚ ብዙሕ ስእልታት ኣሎ ኩሉ ሰብ ሒዝዎ ስቕ ዝብል ዓበይቲ ሰኣልቲ እውን ሒዞሞት ስእልታት ስቕ ዝብሉ ኣሎ ነዚኦም ሰኣልቲ ወይ ገለ ኣኪብካ ነቲ ስእሊ ምስ ኣፍልጡ ምስቲ ናቱ ታሪክ እቶም ናይ ቱሪዝም ኣካላት ማለት እዩ ነቶም ወሃብቲ ኣገልግሎት ክህብዎም ወይ እውን እንድሕር ሓቲቶሞም ከዓኒ ግቡእ ዝኾነ ግብረ መልሲ ክህብዎም ተዝኽእሉ ስለዚ እቶም እንዳ ቱሪዝም ክከታተሉ ኣለዎ እንታይ ዓይነት ሰቂሎም ኣለዉ እንታይ ዘንፀባርቐና ገይሮም ዘለዉ ዘይናህና ስእልካ ካልእ ነገር ከይኸውን ክከታተሉ ዝግብኦም ቱሪዝም ኣውታሽ ሕጊ ከምኡ ኢልካ ክትግድዶ ተዘይከኣልካ ብጎስጓስን መረዳእታን ብዙሕ ዝካፈታት ወይ ኣብያተ ቤት መግቢ ሬስቶራንት ንበሎ ብዙሕ ሰብ ዝእንግድ ካብ ኮነ ነቲ ዝእንገድ ዘሎ ሰብ ጽቡቕ ትምህርቲ ዘመሓላለፍ ነፍሱ ካብኡ ትምህርቲ ቀሲሙ ካብ ስእሊ ንኻልእ ሰብ ዝድነቐሉን ባህላዊ ነገራት ዝርየሉ ኣብ ክፍሊ ቱሪዝም ዞባ ዓንሰባ ሓላፊ ጨንፈር ፍቓድ ስራሕን ቁፅፅር ብቕዓት ትካላትን ኣቶ ሃብተ ጋብር መንግስቱ ነዚ ኣመልኪቱ ኣብ ዝሃቦ መብርሂ ንኣገዳስነት ኣሳእል ኣብ ምትሕልላፍ ባህሊ ታሪኽን መንነትን ብምጥቃስ ንወሃብቲ ኣገልግሎት ቀጻሊ ምኽርን ኣስተምህሮን ከም ዝወሃብ ኣፍሊጡ ዛጊት ኣብዚ ዝተገብረ ምክትታል ውስናት ትካላት ገዲፍካ እቲ መደብ ከምቲ ዝድለ ከም ዘይተተግበረ ዝጠቐሰ ኣቶ ሃብተ ጋብር ንሕብረተሰብ ዝገልጽ ኣሳእል ምስቃል ከም መምርሒ ተጠቂሙካ እንተሎ ስለ ዘይተሰርሓሉ ኣብዚ ዓመት ብሰፊሑ ንምትግባሩ ዕቱብ ስጉምቲ ከም ዝወስድ ሓቢሩ መን ክጋደሎ ዘለዎ መን ድማ ነዚ ከተባብዐ ዘለዎ እንድሕረዳና ነፍሲ ወከፍ ብዛዕባ መንነቱ ዝሓስብ ሰብ እዩ ብዛዕባ መንነቱ ዝሓመም ሰብ እዩ ማለት እዩ ካብቲ ዝዓበየ ክሳብ ዝነኣሰ ኣብ ትካል ዝሰኣሉ ሰእል ንባህልን መንነትን ሕብረተሰብና ዘንፀባርቑ ክኾኑ ኣለዎም ብንጹር ተቐሚጡሎ ዝሕገዝ ክስርሓሉ እውን ከም መደብ ኣብዚ ዝመፅእ መደባትና ከም ሓደ መደብ ስራሕ ጌርና ኣነፂርና ያልና ኣሎ እቲ ጉዳይ ንክፍሊ ቱሪዝም ጥራይ ዝግደፍ ስለ ዘይኮነ መማሕዳራት ከባቢ መማሕዳር ከተማ ቤት ጽሕፈት ሕግን ስርዓትን ካልኦት መሻርክትን ብሓፈሻ ክደፍኣሉ ኣቶ ሃብተ ጋብር ወሲኹ ገሊጹ ኣብ ዞባ ዓንሰባ ኣስታት 750 ትካላት ወሃብቲ ኣገልግሎት ኣለዋ
ኣብ ሃገራዊ ሞከሲ ሆስፒታል ኦሮታ ዝርከብ ክፍሊ መወለዳን ድሕነት ኣደን ዕሸልን ንምሓስ ኣብ ዕድመ ወሊድ ንዝርከባ ደቂ ኣንስትዮ ዝምስገን ኣገልግሎት ይህብ ከም ዘሎ ሓላፊ እቲ ክፍሊ ዶክተር ሃብተ ስላሴ ዘርኢ ዝሓቢሩ ሃገራዊ መወከሲ ሆስፒታል ኦሮታ ዝለዓለ መወከሲ ትካል ብምዃኑ ኣብ ርእሲ እቲ ናይ 24 ሰዓታት ምስ ሕርስን ጥንስን ዝተኣሳሰር ንቡር ኣገልግሎታት ግብራውን ክልሲ ሓሳባውን ትምህርቲ እውን ከም ዝህብ ዝጠቐሰ ዶክተር ሃብተ ስላሴ ነፍሰ ጸራት ክሳብ ናይ ሕርሲ ግዜን ዝኣክል ኣብ ከባቢን ኣብ ዝርከባ ነቁጣታት ጥዕና ካብ 8 ክሳብ 12 ግዜ ክትትል ክገብራ ድሕሪ ሕርሲ እውን ብስሩዕ ክቕጽሎ ተላብዩ ተልእኾ ናይቲ ትካል ጥዒቲ ኣደን ጥዑይ ህፃንን ምውሓስ ምዃኑ ብምሕባር ኣዴታት ብሓፈሻ ነፍሰ ጸራትን ሓራሳትን ድማ ብፍላይ ነቲ ብኽኢላታት ጥዕና ዝወሃበን ኣስተምሮ ብግቡእ ብምክትታልን ብምትግባርን ጥዕንአንን ጥዕና ውላደንን ከውሕሳ ተማሕፂኑ ዝኸበርኩም ተኸታተልትና ዝቕጽል ዜና ወፃኢ እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታዊ ፍርያት ካናዳን ሜክሲኮን 25 ሚታዊት ቀረጽ ከም ዝወሰነ ኣፍሊጡ እቲ ብፍላይ ንእታዊ ነዳዲ ዘነጻጸረ ስጉምቲ ኣብ ልዕሊ ኣሜሪካ ዝስዕብ ዘሎ ንግዳዊ ክሳራታት ንምክልኻል ዝዓለመ ምዃኑ ፕሬዚደንት ትራምፕ ገሊጹ በቲ ውሳኔ ዝተቆጣዓ ካናዳን ሜክሲኮን ተመጣጣኒ መልሰ ግብሪ ከም ዝህባሉ የጠንቅቓ ብምህላውን ንግዳዊ ምትፍናን ክስዕብ ከም ዝኽእል ይግለጽ ኣሎ እዚ ከምዚ ኢሉ እንከሎ እዚ ፕሬዚደንት ትራምፕ ዝወሰዶ ስጉምቲ ኣብ ልዕሊ ኩባንያታት ሃገሩ ከቢድ ክሳራታት ከስዕብ ከም ዝኽእል እዩ ዝእመት ዘሎ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ፍርያት ህዝባዊት ሪፓብሊክ ቻይና እውን ን10 ሚታዊት ቀረጽ ክውስን ምዃኑ ክሕብር ጸኒሑ እዩ ቻይና ካናዳን ሜክሲኮን ዝዓብያ ንግዳውያን መሻርክቲ ኣሜሪካ ምዃነን ጸብጻባት ይረድኡ ፕሬዚደንት ትራምፕ ኣቐዲሙ ኣብ ልዕሊ ብራዚል ወሳኺ ቀረጽ ከም ዝገብር ድሕሪ ምግላጹ መንግስቲ ብራዚል ተመሳሳሊ ምላሽ ከም ዝህበሉ ኣጠንቂቑ እዩ ልዑል መጠን ቀረጽ ዝርከብዎም ሓንቆታት ጠንቂ ምግታእ ንግዳዊ ገስጋስ ሃገራት ኮይኑ ከም ዘሎ ይጥቀስ እስራኤልን ፍልስጤማዊ ምንቅስቓስ ሓማስን ሎሚ ሓደ ለካቲት ናይ 4ይ ዙርያ ምልውዋጥ እሱራት ኣካይዶም ኣብዚ ናይ ሕጂ መስርሕ እስራኤል ቀይዳቶም ዝጸንሐት 183 ፍልስጤማውያን ናጻ ክትለቅቕ ከላ ምንቅስቓስ ሓማስ ድማ 3 እስራኤላውያን ፈቲሕሎም ሓያሉ ካብቶም እስራኤል ኣሲራቶም ዝጸንሐት ፍልስጤማውያን ንሕልፈት ተፈሪዶም ከም ዝጸንሑ ተገሊጹ ክልቲኦም ወገዳት ቅድሚ 2 ሳምንታት ብዝበጽሖ ስምምዕ ምቁራጽ ተወክስ መሰረት ኣቐዲሞም ኣብ 3 እብረ እሱራትን ጅሆታትን ከም ዝለዋወጡን እቲ መስርሕ ክቕጽል ምዃኑን ጸብጻባት ይረድኡ እስራኤል ካብ ጥቅምቲ 2023 ኣብ ወሽመጥ ጋዛ ከተካይዶ ብዝጸንሐት ወተሃደራዊ ስርሒት ህይወት ልዕሊ 47,000 ፍልስጤማውያን ከም ዝጠፍአ ጸብጻባት ይጠቕሱ ኤውሮጳዊ ሕብረት ኣብ ልዕሊ ሩስያ ንዘጽድቆ ዘሎ እገዳታት ብትሪ ከም እትቃወሞ ሃንጋሪ ደጊማ ሓቢራ እቲ ሃገር ነዚ ዝገለጸት ኤውሮጳዊ ሕብረት ነቲ ኣብ ልዕሊ ሩስያ ዘጽድቆ እገዳታት ብ6 ኣዋርሕ ድሕሪ ምንውሕ እያ እቲ ስጉምቲ ንመላእ ኤውሮጳ ዝሃሲ ምዃኑ ዝጠቐሰ ቀዳማይ ሚኒስተር ሃንጋሪ ቪክቶር ኦርባን ኤውሮጳዊ ሕብረት ዳግመ ግምት ክገብረሉ ጸዊዑ ብሰንኪቲ እገዳታት ሃገሩ ኣብ ውሽጢ 3 ዓመታት ልዕሊ $20 ቢልዮን ከም ዝኸሰረት ዝገለጸ ቀዳማይ ሚኒስተር ኦርባን ካልኦት ሃገራት ኤውሮጳውን ተመሳሳሊ ክሳራታት ከም ዝወረደና ንጺሮም ሃንጋሪ ንዩክሬን ዝግበር ዘሎ ደገፍ ንጸጥታውን ቁጠባውን ኩነታት ኤውሮጳ ኣብ ሓደጋ ይእትዎ ከም ዘሎ ብምጥቃስ ኩናት ዩክሬን ብዘተ ክዓርፍ ክትጽውዕ ጸኒሓ እያ ይኹን እምበር ኤውሮጳዊ ሕብረት ንጻውዒት ሃንጋሪ ጸማም እዝኒ ብምሃብ ኣብ ልዕሊ ሩስያ ጸቕጢ ንምፍጣር ዘካይዶ ተጸባእ ስጉምታት ብዝሰፍሐ መልክዑ ይቕጽሎ ከም ዘሎ ይጥቀስ ብ31 ጥሪ ኣብ ደቡባዊ ሸነኽ ማሊ ኣብ ዘይሕጋዊ መዐደኒ ወርቂ ብዘጋጠመ ምህማም መሬት 10 ሰባት ሞይቶም እቲ ሓደጋ ኣብ እቲ ከባቢ ድሕሪ ዝተኸስተ ሓደጋ ዕለቕልቕ ከም ዝሰዓበ ዝገለጹ ሰብ መዚ ስርሒት ምድሓን ህይወት ማሊ ሓያሉ ካብቶም ስራሕተኛታት ብዝተኻየደ ስርሒት ብህይወት ከም ዝሰረሩ ኣረዲኦም መንግስቲ ማሊ ዘይሕጋዊ ዕደና ንምቁፅጻር ዘካየዶ ንጥፈታት ክሕይል ድሕሪ እቲ ሓደጋ ኣብ ዘውፅኦ መግለጺ ኣዚዙ ኣብ ማሊ ኣብ 2024 ኣብ ዘይሕጋዊ መዐደኒ ወርቂ ብዝተኸስተ ሓደጋ 70 ሰባት ከም ዝሞቱ ጸብጻባት ይረዱ ካብ 2012 ብሰንኪ ግዳማዊ ምትእትታው ኣብ ማሊ ዝተኸስተ ጸጥታዊ ዘይምርግጋእ ንዘይሕጋዊ ዕደናታት ባይታ ከም ዘጣጥሐ ናይ ቀረባ ተዓዘብቲ ይጠቕሱ ሰደድ ወርቂ ካብ ቀንዲ ምንጪ ኣታዊ ምዕራብ ኣፍሪካዊት ሃገር ማሊ ምዃኑ ይፍለጥ እስራኤል ቅድሚ 2 ኣዋርሕ ንዝተበጽሐ ስምምዕ ምቁራጽ ተወክሲ ትትሕሶ ከም ዘላ ምንቅስቓስ ሒዝቡላህ ከሲሱ እቲ ምንቅስቓስ ነዚ ዝገለጸ እስራኤል ብ30 ጥሪ ምስ ሶርያ ኣብ ዘዳው ከባቢታት ሃገሩ መጥቃዕቲ ኣየር ከም ዘካየደት ብምውቃስ እዩ በቲ ደብዳብ ሰብኣውን ንዋታውን ክሳራታት ከም ዝወረደ ዝገለጸ ሒዝቡላህ መልሰ ግብሪ ክህበሉ ምዃኑ ኣጠንቂቑሎም
بزدما بخفيل هاديو خمسل زانحة قلت إسرائيل ليبانوسن مليسو كخرر كمزغل ناي قربات عزبتي يموتهم إسرائيل نتي أب موداتا ورح حدار كل تشن عسران 4 استبعد حس من معمقراز توخسي بترقاقامي كتحسو مصنحا يوم تصبات زردوم تاجر كابت كم تخل تشن عسران سلسن أب ليبانوس بتكايدو زلامت كعتاد لعلي 4 ليبانوساويان تقاتلهم لعل 10 شح قوسيلهم أستاد 1 مليون دما تمزابيلهم زي خبركم تخاتلتنا نحجز ترى الوزينا نمزام أرستاتو خدق مالكم منستر حرشا ناكل تشن عسران 4 نتفتات نمقم قامن وطن كل تشن عسران 5 نمسأل نزعلمه أخي بار كايدو ماكلاي بايتو هاقراو محبر حربنياتات سنقلان فينات إيرترا عمتاو نتفتات محبر قمقيمو كنا ودا بيتات حمامة جنفر زوبا سمينا وقيح بحري أبناء فاتقانيهم بريزيدنت ترامب قبل التاو في رياض كندا مكسيكون 25 ميتاويت قرص كنز وسنة فيتهم إسرائيل من قصاص حماسن نايراب عايزور اللوات أسراتا كايدهم أوروبا وحبرتها بالعلي روسيا نزل غزلوا إجراءات كم تقاوموا هنغارا حبيرا نحجز ترى الوزينا بصفة سيمولو مزترفوا مدبات ياريتي بخنقل فوقكم بوغنا